ዳክዮ። ደሪዳ ዳሪዳ ኣንኩራ ላጌና ደሪዳ ሃይላክዮ። ካብዚ ብምቕጻል እምበኣር፣ ሰሙናዊት መደብ ሃገራዊ ህንጸትን ምዕባለን እያ ትቀርበልኩም፣ ዝኸበርኩምን ዝኸበርክን ሰማዕትና። እዛ መደብ ንሎሚ ኣተኲራትሉ ዘላ ኩርናዕ፣ ንመደብ ውህለላን ንኡስ ልቓሕን፣ ማለት መውልን ሓፈሻዊ ዕማማቱን ዝምልከት እዩ ክኸውን። ፈለማ ግን መውል እንታይ እዩ? መውል ማለት መደብ ውህለላን ንኡስ ልቓሕን፣ ነቶም ካብ ዓበይቲ ፋይናንሳዊ ትካላት ክልቅሑ ንዘይክእሉ ዜጋታት ልቓሕ ብምሃብ ሰሪሖም ናብርኦም ንኽልውጡ ጥጡሕ ባይታ ዝፈጥር ትካል እዩ። ነዚ ብዝምልከት ምስ ግዝያዊ ዋና ኣካያዲ ስራሕ መውል ኣቶ ታፍላ ኣስመሮም ዘካየድናዮ ቃለ መሕተት ቀዳማይ ክፋሉ ቀሪቡልና እዩ። ምሳና ጽንሑ። ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ሰላም፣ ከመይ ቀኒኹም ዝኸበርኩም ሰማዕትና? ኣብ ኤርትራ ካብ 1996 ጀሚሩ ኣብ መላእ እዛ ሃገር ክነጥፍ ዝጸንሐን ዘሎን መደብ ውህለላን ንኡስ ልቓሕን ትሑት መነባብሮ ንዘለዎም ካብ ዓበይቲ ፋይናንሳዊ ትካላት ክልቅሑ ንዘይክእሉ ዜጋታት ልቓሕ ብምሃብ ውህለላ ከም ዘዘውትሩ ብምግባር መነባብሮ ተለቃሕቲ ኣብ ምምሕያሽ ዝጽዕር ዘሎ ትካል እዩ። ብዙሓት ዜጋታት ድማ ተጠቀምቲ ኮይኖም ከም ዘለዉ ግዝያዊ ኣካያዲ ስራሕ መደብ ውህለላን ንኡስ ልቓሕን ኤርትራ ኣቶ ታፍላ ኣስመሮም ይገልጽ። እዚ ብደረጃ ሃገር ዝነጥፍ መደብ ውህለላን ልቓሕን ካብ ዝምስረት ጀሚሩ ኣብዘን ዝሓለፈ ዓመታት ዘሰላሰሎም ስራሓት፣ ካብዚ ትካል እዚ ልቓሕ ዝወሰዱ ዓይነት ሰባት፣ እቲ ትካል ዝህቦ ልቓሕን ደረቱን፣ ዜጋታት ክልቅሑ እንከለዉ ዝኣትውዎ ውዕልን እቲ ትካል ዝጠልቦ ውሕስነትን፣ ልቓሕ ዝፍቀድ ብጉጅለ ወይስ ብውልቂ ወይሲ ብኽልቲኡ? ኣብ ኤርትራ ካብዚ ትካል እዚ ክሳብ ሕጂ ዘሎ ቁጽሪ ተለቃሕትን ክሳብ ሕጂ ኣብ መላእ እዛ ሃገር ዝተዘርግሐ ገንዘብን ማዕረ ክንደይ ምዃኑ፣ ዓዳውያን ባንክታትን ተረአን ኣብ ምሃብ ልቓሕን፣ ዝተለቃሕካዮ ልቓሕ ኣብ ምምላስ ዝያዳ ንጡፋት ደቂ ተባዕትዮ ዋላስ ደቂ ኣንስትዮ ዋላስ ኩሎም? በዚ ዝውሰድ ዘሎ ልቓሕ ርእሶም ክኢሎም ፈጠርቲ ስራሕ ዝኾኑ ኣለዉ ዶ? ወዘተ ወዘተ ዝብሉ ሕቶታት ክምልሰልና ግዝያዊ ኣካያዲ ስራሕ እቲ ትካል ኣቶ ታፍላ ኣስመሮም ምሳና ኣብ መስመር ኣሎ። ንሎሚ ቀዳማይ ክፋሉ ኢና ከነቕርበልኩም። ናብቲ ትሕዝቶ ድሕሪ እዛ መሰጋገሪት ሙዚቃ። ሕራይ ግዝያዊ ዋና ኣካያዲ ስራሕ መውል ኣቶ ታፍላ ኣስመሮም፣ ብቐዳምነት ምስ ድምፂ ሓፋሽ ኤርትራ ነዚ ቃለ መሕትት እዚ ፈቓደኛ ብምዃንካ፣ ኣቐዲምካ እውን ተሓባባሪ ብምዃንካ ኢና ንኣምን። ስለዚ ብስም ኩሎም ሰማዕቲ ድምፂ ሓፋሽ፣ ብፍላይ ድማ ብስም ተኸታተልቲ እዛ መደብ፣ መደብ ህንፀትን ምዕባለን፣ ካብ ልቢ ኣመስግን። ናብቲ ቀንዲ ትሕዝቶይ ቅድሚ ምስጋረይ፣ ንሰማዕትና ምስዚ ትካል እዚ እንተላለኻዮ ዝበለጸ እዩ። የቐንየለይ። መደብ ውህለላን ንኡስ ልቓሕን ኣብ 1996 ድሕሪ ናጽነት ኣብ ቀረባ ዓመታት ማለት እዩ፣ ኣብ ኤርትራ ኣብ ዓለም ኣዝዩ ዕንቡብ ወይ ከም ቃንጥሻ ዝዕንብበሉ ዝነበረ ግዜያት እዩ። ሽዑ ሽልማት ኖቤል ተሸሊሙ ስለ ዝነበረ እዚ ዓይነት ፋይናንሳዊ ኣሰራርሓ ኣብ ኤርትራ ድሕሪ ናጽነትና ምስቲ ኣህጉራዊ ምትሕግጋዝ ዝነበረ ናይ ዓለማዊ ባንክ ምስ ሚኒስትሪ ዞባዊ ምምሕዳር ምስ ሚኒስትሪ ፋይናንስ ብዝገበሮ ዝምድናታት መንግስቲ ኤርትራ ኣጽኒዑ ካብ 94 ክሳብ 96 ዓመትን 6 ወርሕን ዝኸይድ መጽናዕቲ ተገይርዎ በቲ መንግስቲ ኤርትራ ንሓፋሽ ህዝቢ ኤርትራ ዝደልዮ መትከልን ኣገባብን ናይ ማሕበራዊ ፍትሒ ብኡ ተማእዚኑ ንኽኸይድ ተግቢርዎ ማለት እዩ። ንሳቶም ዘቕረብዎ ቅድመ ኩነታት ነይሩ፣ ግን ምስቲ ናትና ዝኸውን ክውንነት ንኽኸይድ ተባሂሉ ተጸኒዑ ኣብ ሓምለ 1996 ኣብ ኤርትራ ከም መፈተኒ ተባሂሉ ኣብ ውሱን ከባቢታት ዝጀመረ መውል ኣብ ትሕቲ ሚኒስትሪ ዞባዊ ምምሕዳር ደገፍ ንኮማዊ ልምዓት ኤርትራ ዝበሃል ፕሮግራም ነይሩ፣ ፕሮጀክት ኣብዚ ዝጀመረ። ኣብታ ዓመት እቲ ጥራይ ዳርጋ ኣብ ኩለን ዞባታት ናይ ኤርትራ ቤት ጽሕፈታት ከፊቱ ክንቀሳቐስ ጀሚሩ ከም መጠነ ንኡስ ፋይናንሳዊ ትካል ማለት እዩ። ስለዚ ኣጀማምርኡ ክንሪኦ ከለና ብ10 ዓዳዊ ባንክታት 25 ዝኾኑ ሰራሕተኛታት 1.3 ሚልዮን ናቕፋ ብልቓሕ ዓዲሉ ኣብ 96 ክንሪኦ ከለና እቲ 1.3 ሚልዮን ብር እዩ ነይሩ ሽዑ። ብክንድዚ ገንዘብ ተበጊሱ መውል ማለት። ሕራይ ኣቶ ታፍላ፣ ዝርግሐ መውል ማለት እዚ መደብ ውህለላን ልቓሕን ብኸመይ ክግለጽ ይከኣል? ማለትሲ ካብ ዝምሰረት ኣብዘን ዝሓለፈ ዓመታት ዘሰላሰሎም ስርሓት ወይ ንጥፈታት ብመሰረት ዝተመስረተሉ ዕላማታት ተበጊሱ ብኸመይ ክግለጽ ይከኣል? ምስቲ ኣገዳስነቱ ክምስረት ከሎ ከምቲ ዝበልናዮ ኣብ ማክሮ ፖሊሲ ናይ ኤርትራ ናይ ቁጠባዊ ማክሮ ፖሊሲ ኣካል ኣብቲ ናይ ቁጠባዊ ማክሮ ፖሊሲ ክንብል ከለና ፋይናንሳዊ ጽላት ሓደ ኣገዳሲ ተራ ዝሕዝ እዩ ማለት እዩ። ክንደይ ዝኣክል ዝርግሐ ዘለዎ ፋይናንሳዊ ጽላት ኣለካ ኢኻ ንስኻ ማክሮ ፖሊሲ ቁጠባዊ ምዕባለ ከምጽእ ኢልካ ትእምም ዘለኻ ምስ ተባህለ ትሕተ ቅርጺ ናይቲ ወግዓውያን ፋይናንሳውያን ትካላት ባንክታት ናትና ድሩት ምዃኑ ምስቲ ናይ ናጽነት እዋን ዝነበረ ነዚ መሰረት ብምግባር ድማ ንኣሽቱን ማእከሎትን ትካላት ክዕንብባ እንተ ደኣ ኮይነን፣ ስራሕ ክፈጥራ እንተ ደኣ ኮይነን፣ ንባዕሎም ስራሕ ፈጢሮም ስድራ ቤታት ካልኦት ስራሕ ክፈጥሩ ንኻልኦት ቤተሰቦም ይኹኑ ናይ ቀረባ ምስኦም ዝነብሩ ሰባት ይኹኑ ሽቕለት ክረኽብሉ ዝኽእሉ ዕድላት ክፍጠር ተኾይኑ ፋይናንሳዊ ጽላት ኣብ ቀረብኡ ንሰብ ክህሉ ኣለዎ ስለ ዝተባህለ ኣካል ናይቲ ማክሮ ፖሊሲ ኮይኑ ድማ ስለ ዝተቐመጠ ንምምዕባልን ማእከሎትን ንኣሽቱን ትካላት መውል ዝርግሒኡ ብ96 ጀሚሩ እንዳዕበየ መጺኡ ማለት እዩ። እዚ ንኣሽቱን ማእከሎትን ትካላት ኣዕቢኻ ዜጋታት ተጸበይቲ ዘይኮኑስ ስራሕ ፈጠርትን ኣታዊታቶም ከኻዕብትሉ ዝኽእሉ መገድታትን ክፍጠር ክኽእል ምእንቲ እዚ ፋይናንሳዊ ጽላት ኣብ ጥቕኦም ከም ዝህሉ ክግበር ኣለዎ። ብመንገዲ ዓዳዊ ባንክታት ዝበሃል ንኡስ ልቓሕ ኣገባብ ኣሰራርሓ እዩ ዓዳዊ ባንክ ዝበሃል። ኣብ ዓለም ምሉእ ዝዝረበሉ ቋንቋ እዩ፣ ናትና ጥራይ ኣይኮነን። ዓዳዊ ባንክ ክንብሎ ከለና ብዓዲ ብገለ ከየመስል ቪሌጅ ባንክ ማለት እዩ ትርጉሙ ብእንግሊሽ፣ ዓለማዊ ቋንቋ እዩ ከኣ ማለት እዩ። ስለዚ ሓደ ዓዳዊ ባንክ ክንብል ከለና ካብ 35 ክሳብ 105 ዝኾኑ ተለቃሕቲ ዝጥርንፍ ኮይኑ ኣብቲ ስርዓተ ሓበሬታ ናይ ፋይናንስ ይኹን ናይ ኦፐሬሽን ኣተሓሕዛ ናይ MIS ብኸምኡ እንዳተጠርነፈ ንላዕሊ ዝዓቢ ነቲ ትካል ማይክሮ ክሬዲት ዝበሃል ዘቕውም ኣገባብ ኣሰራርሓ እዩ። በዚ መሰረት ድማ መውል ኣብቲ ሽዑ እዋን ኮይና ክንሪኦ ከለና ካብ ሰራዊት ዝተጠየሱ ተጋደልቲ፣ ብደቂ ኣንስትዮ ዝምርሓ ስድራ ቤታት፣ ካብ ስደት ዝተመልሱ ኤርትራውያን፣ ነዚኣቶም እግሪ ትኪልካ ኣብ ቁጠባዊ ምዕባለ ናይ ኤርትራ ተርኦም ከም ዘበርክቱ ምግባር ዝብል ዕላማ ሒዙ ተበጊሱ። ናይ ብሓቂ ድማ በቲ ዝተበገሰሉ ዕላማ ክንሪኦ ከለና ብቐጻሊ ስትሬት ላይን፣ ብፍላይ ድሕሪ ወራራት ናይ ወያነ ማለት እዩ፣ ካብ 2001 ጀሚርና እቲ ኲናት ምስ ተወደአ ብቐጻሊ ዕቤት ክርኢ ጸኒሑ። ስትሬት ላይን ዳርጋ ክንብሎ ንኽእል ኢና። ዕቤት ኣብ ዓዳዊ ባንክታትን ኣብ ብዝሒ ዓማዊል፣ ኣብ ብዝሒ ኦፕሬሽናዊ ዝርግሐ ክንሪኦ ከለና ብቐጻሊ ክዓቢ ጸኒሑ። ብዝሒ ዓማዊሉ ብውሑድ ዓማዊሉ ጀሚሩ ዝበልናዮ ዓዳዊ ባንክታት ክንሪኦ ከለና ሕጂ 746 ዓዳዊ ባንክታት በጺሑ ኣሎ። ብዝሒ ዓማዊል ክንብል ከለና ናብ 72,000 ከባቢ ዓማዊል ኣለዎ ተጠቀምቲ ናይዚ ትካል። ብዝሒ ዝዕድሎ መጠን ልቓሕ ኣብ ዓመት፣ እዚ ናይ ሕጂ ናይ ኮሮና እዋን ኣውጺእካ፣ እዚ መስርሕ ምቕያር ባጤራ ናቕፋ ኣውጺእካ ናይ ነዊሕ ዓመታት ንዛረብ ስለ ዘለና ክሳብ 350 ሚልዮን ኣብ ዓመት ዝዕድለሉ ልቓሕ ንህዝቢ ኤርትራ በጺሑ ነይሩ እዚ ትካል እዚ። ስለዚ ብመንጽር እቲ ዝተቐመጠሉ ዕላማ ህዝቢ ኣብኡ እምነት ኣቐሚጡ ክግልገለሉ ዝበቕዐ ሰፊሕ ዝርግሐ ዘለዎ ናይ ብሓቂ ከም ፋይናንሳዊ ትካል፣ ከም ንኡስ ባንካዊ ትካል ንሕና ንህዝብና ንሸጦ ነገር እንተ ደኣ ኣሎ እምነት እዩ። እቲ ህዝቢ እውን ኣሚኑ ነቲ ትካል ንዓይ ዘገልግል ዘሎ ትካል እዩ ኢሉ እግልገለሉ ስለ ዘሎ ኣብ ሰፊሕ ከባቢታት ናይ ኤርትራ ፋይናንሳዊ ኣገልግሎታት ዝርግሐ ዝህብ ዘሎ ትካል እዩ መውል ማለት እዩ። ሕራይ ግዝያዊ ኣካያዲ ስራሕ መውል ኣቶ ታፍላ ኣስመሮም፣ ካብ መውል በዓል መን እዮም ዝልቅሑ? ማለተይ ተለቃሕትስ በዓል መን እዮም? ዓማዊል ናይዚ ትካል ማለት እዮም። ብልክዕ እንታዎት እዮም እቶም ተለቃሕቲ? ማይክሮ ክረዲት ክበሃል ከሎ ካብ መሰረቱ መንግስቲ ኤርትራ ጽቡቕ ኣተሓሕዛ ስለ ዝገብረሉ፣ እዚ ኣብ ዓለም ብዙሕ ጅምር ኢለን ከም ቃንጥሻ ዝጠፍኣ ማይክሮ ክረዲት ብዙሓት እየን። ብዙሕ ምኽንያታት ከ ኣለዎ። እቲ ገንዘብ ትጥቀመሉ ዘለኻ ናይ መን እዩ? ንምንታይ ዕላማ እዩ ዘገልግል? ካብ NGO ዝመጸ ድዩ? ካብ መንግስቲ ዝምወል ድዩ? ካብ ናይ ብሕቲ ትካል ድዩ? ናይ ውልቀ ሰብ ድዩ እቲ ትካል ማይክሮ ክረዲት ኣብቲ ሃገር? ዝተፈላለየ መሰረት እንድሕር ኣልዒልካ ነቲ ንስኻ ትደልዮ ዘለኻ ዕላማ ትወቕዓሉ ዲኻ ኣይትወቕዓሉ፣ ነቲ ስትራተጂ ተውፅኦ እስኻ መገዲ የኺደካ ድዩ ኣየኺደካ ንውስኖ ማለት እዩ። ስለዚ ኣባና ከምቲ ዝበልኩኻ ዝኣክል መጽናዕቲ ተገይሩሉ 96 ስለ ዝተጀመረ፣ ንሓፋሽ ህዝቢ ኤርትራ ዘገልግል ተባሂሉ ስለ ዝተጀመረ፣ ካብዚ ትካል እዚ ተጠቀምቲ ንብሎም ኤርትራውያን ኮይኖም ዕድሚኦም ካብ 18 ዓመት ንላዕሊ ኤርትራዊ ታሴራዊ መንነት ዜግነት ዘውፅኡ ማለት እዩ፣ ሃገራዊ ግቡኦም ዝፈጸሙ ወይ ድማ ዘይምልከቶም ክኾኑ ይኽእሉ፣ ኣብ ዝተፈላለየ ቁጠባዊ ጽላት ናይ ኤርትራ ቁጠባዊ ንጥፈት ከካይዱ ዝኽእሉ ዓማዊል ይኾኑ ማለት እዩ። ከምዚ ክንብል ከለና ደቂ ኣንስትዮ ድማ ብፍላይ ተጠቀምቲ ክኾና፣ ቁጠባዊ ሓይሊ ክህልወን፣ ሓይለን ኣብቲ ማሕበራዊ ሕብረተሰባዊ ናብራ ክጠናኸር ክኽእል ምእንቲ፣ ማዕርነት ከምቲ ኣብ ካልእ ጽላት ኣብ ቁጠባዊ ተረጋጊጹ ነብሰ ምትእምማን ዘጥርያሉ ባይታ ክፍጠር ምእንቲ ምውል ኣጸቢቑ ኣድህቦ ሂቡ ይሰርሓሉ። ብውጽኢት ናይዚ ድማ ክንሪኦ ከለና ዓመታዊ ልዕሊ 50% ዓማዊል ናይዚ ትካል ደቂ ኣንስትዮ እየን። ኣብ 2020 ኮይና ክንሪኦ እንተ ደኣ ኮይና ካብ ዝነበሩ ዓማዊል ኣብዚ ናይ ኮሮና እዋን ማለት እዩ 67,287 ዓማዊል ነይሮም። ካብዚኦም 53.1% ደቂ ኣንስትዮ ነይረን ማለት እዩ። ብመጠን ገንዘብ ከማን እንተኾነ ካብኡ ዘይሰንፍ 50% ይሕዛ ማለት እዩ። ስለዚ ልዕሊ 35,000 ዓማዊል ናይዚ ትካል ኣብ ዝሓለፈ ዓመት ደቂ ኣንስትዮ እየን ነይረን። ኣብ እምነት እሙናት፣ ኣብ መደበን ጽኑዓት፣ ኣብ ምሕደራ ገንዘበን ጥንቁቓት፣ ሸለልትነት ኣየርእያን፣ እቲ ምኽሪ ካብ መውል ዝወሃበን ብግቡእ ዝጥቀማ፣ ናይ ብሓቂ ብፍላይ ኣብቲ ማይክሮ ቢዝነስ ሎን ንብሎ ዓይነታት ልቓሕ ኣለዉ፣ ሓሙሽተ ዓይነታት ልቓሕ ኣለዉ። ኣብዚ መጠነ ንኡስ ልቓሕ ወይ ቀንጠ መንጢ ንኣሽቱ ሸቐጣ መቐጥ፣ ሰብ ብዙሕ ዘየድህበሉ ግን መሰረት ናይቲ ማይክሮ ክረዲት ኣብ ዓለም ዝኾነ ደቂ ኣንስትዮ ኣብ ጽርግያ ክልምና፣ ደቂ ኣንስትዮ ኣብ ጽርግያ ሳነቲም ደልየን ዝተፈላለየ ሊቸንሳ ዘየድልዮ ሸቐጣ መቐጥ ክዋስኣ ከለዋ ንሓደ ዕብይ ዝበለ ሞያዊ ናይ ስነ ቁጠባ ወይ ድማ ቢልዮን 5 year strategic plan ናይ ሃገር ከዳሉ ዝውዕል ሰብ ማይኖር ክመስል ይኽእል እዩ። እዚ ንጥፈታት ናተን ግን ብኡ ስድራ ቤታት ይምግባን ደቀን የመሓድራን የምህራን ማለት እዩ። ከምዚ ዝገብራ ደቂ ኣንስትዮ ብፍላይ ማለት እዩ ኣብዚ ዓይነት ልቓሕ እዚ ክገልጽ ከለኹ ኣብዚ ማይክሮ ቢዝነስ ሎን ንብሎን ልዕሊ 65% ናይዚ ልቓሕ ተጠቀምቲ ደቂ ኣንስትዮ እየን። ንጥፈታት ምምላስን ምእካብን ልቓሕ ናተን ክንሪኦ ከለና ከዓ ኣዝዩ ውሕሉል እዩ ክንብሎ ንኽእል ኢና ማለት እዩ። ስለዚ ነድንቐን ኣብቲ ንገብሮ መውል ዝገብሮ ጎስጓሳት፣ ኣስተምህሮታት፣ ምዕዳል ልቓሕ፣ ምክትታል ልቓሕ ድማ እሙናት እየን፣ ጥንቁቓት እየን። ኣገባብ ምውህላል ገንዘብ ናተን ክትሪኦ ከለኻ ከማን ካብ መውል ተማሂረንኦ ዘለዋ ናይ ምውህላል ባህሪ ዘሐጉሰካ እዩ። ምጥርቓም ገንዘብ ቅርሺ ምስ ቅርሺ ምስ ተደመረት ሰልዲ ከም ትኸውን ጽቡቕ ገይረን ዝፈልጣ፣ ሓንቲ ጃሎን ሓንቲ ዝኾነት ብራኳ ዘይትኽፈት ነገር መዓልታዊ ቅርሺ ቅርሺ የቐምጣላ፣ ሽዑ ኣብ ወርሒ ክንደይ ከም ትኾነለን ስለ ዝፈልጣ ንዐን ኣኪበን ከኣ ልቓሐን ናብ ምምላስ ንመውል መጻ ማለት እዩ። ስለዚ ኣጸቢቑ ጽቡቕ ዝኾነ ተራ ይጻወት ኣሎ መውል ኣብ ናይ ምምሕያሽ መነባብሮ ናይ ህዝቢ ማለት እዩ። ብጣዕሚ ጽቡቕ። ሓደ ሰብ ብዓቕሙ ከውፍር ምስ ዝደሊ ኣቶ ታፍላ ወይ ክልቃሕ ምስ ዝደሊ ደረት ናይ ልቓሕ ኣለዎ ድዩ ወይሲ ብዝጠለቦ ኢኹም ትዕድልዎ ወይ ትህብዎ? ምሕደራ ገንዘብ ቀሊል ኣይኮነን። ከም ኩሉ ግዜ ድብላ ኣነ ውጥን ዝኾነ ሰብ ዝኽእሎ እዩ ዝመስሎ። እንካ 1 ሚልዮን ናቕፋ እሞ ብኡ ጌርካ ስራሕ ጀምር ዝበሃል ዝኾነ ሰብ መጀመርያ ሰልዲ ስኢነ እምበር ከምዚ ምገበርኩ፣ ሰልዲ ስኢነ እምበር ከምዚ ምገበርኩ ዝኾነ ሰብ እዩ ዝብል። ሰልዲ ስኢንካ ቴማ ናይ መውል እንታይ ዝብል ብሰንኪ ገንዘብ፣ ብሰንኪ ሕጽረት ገንዘብ ካብ ኣፍራይነት ዝበኩር ኤርትራዊ ዜጋ ኣይክህሉን እዩ። እዚኣ ቴማ ናይ መውል እያ። ኣብ ዝኾነ ጨንፈር፣ ኣብ ዝኾነ ዞባ ናይ መውል ከም ተልእኾ ሒዝዋ ይኸይድ ዝኾነ ሰብ ማለት እዩ። ስለዚ ብሰንኪ ሕጽረት ገንዘብ፣ ገንዘብ ስኢንካ ካብ መውል ክትወስድ ትኽእል ኢኻ። ገንዘብ ኣለካ ውሰድ ጥራይ፣ ግን ናይ ብሓቂ ውጥንካ፣ ስትራቴጂኻ ጽፉፍ ዝኾነ ሒዝካ መጺኻ ዶ ንስራሕ ዝኸውን እዩ እቲ ሕቶ። እዚ ክትገብር ተኽኢልካ ኣብ ኣፍራይነት ኣብ ቁጠባ ክንብል ከለና ምናልባሽ ምስቲ ሕቶና ከይኮን እምበር ሰለስተ ነገራት እየን እተን ረቋሕቲ ናይ ኣፍራይነት ንብለን፣ መሬት፣ ጉልበትን ርእሰ ማልን። እዚአን ሰለስተ እንተለዋ መሬት፣ ጉልበት ርእሰ ማል እንተለዋ ፕሮዳክሽን ኣሎ ማለት እዩ። ምፍራይ ኣሎ። እዋ፣ ምፍራይ ኣሎ። ስለዚ ሓደ ካብዚአን ከዓ ርእሰ ማል ንብሎ ዘለና ከዓ እቲ ዝበለፀ ካብ ርእሰ ማል ንብረት ክኸውን ይኽእል እዩ፣ ዝተፈላለየ ክእለት ክኸውን ይኽእል እዩ። ግን ገንዘብ እቲ ዝበለፀ ናይ ርእሰ ማል መግለፂ እዩ። ገንዘብ ከዓ መውል ሒዙ ኣሎ። ገንዘብ ጉልበት ኣለካ፣ መሬት ኣለካ፣ ክትሰርሕ ትኽእል ባይታ ኣለካ ማለት እዩ። ምፃእ ኣብ መውል ገንዘብ ክበካ እዩ፣ ስራሕ እስኻ እዩ ተልእኾ ማለት እዩ። ስለዚ ምሕደራ ናይ ገንዘብ ንእግረ መገድና እቲ ህዝቢ እውን ክመሃር ስለ ንደልዮ፣ ዋላ ፈላጥ ይኹን ኣይኹን ብደረጃታት ወይ ሎን ሳይክል ንብሎ ብደረጃታት ኢና ነዕብዮ። ናይ ጉጅለ ተለቃሓይ ካብ 6,000 ናቕፋ ዝተሓተ ልቓሕ ንጀምሮ። ዝኾነ ኣባል ጉጅለ ዓዳዊ ባንክ መጀመርታ ክመፅእ ከሎ ብምምሕዳር ከባቢኡ ተፀኒዑ ክልቅሑ ይኽእሉ እዮም። ኣብ ከምዚ ዓይነት ቁጠባዊ ንጥፈት ይወፍሩ ወይ ኣብ ከምዚ ዓይነት ሕርሻዊ ንጥፈት ይወፍሩ። ዝበዝሕ ልቓሕና ከዓ ብሕርሻ ስለ ዝኾነ ዳርጋ 70 ካብ ሚእቲ ንብሎ ማለት እዩ። ስለዚ ኢሉ ምምሕዳር ከባቢ ፈሪሙ ምስ ሃበና ንሕና ንነፍሲ ወከፍ ኣባል ናይ ጉጅለ 6,000 ናቕፋ ንህቦ። ኣብዚ ንሱ ዝጥዕሞ ነገራት ከዓ ይውፍሮ ማለት እዩ። ካብ 6,000 ፅቡቕ ገይሩ ኣብታ ዝተዋህበቶ ናይ ዓመት ግዜ ዕድመ ለቓሕ ብግቡእ እመልስ እንተነይሩ በዚ ዝተዋህቦ ኣገባብ ኣብ ድቕፅል ናብ 9,000 ዓቢ፣ ድቕፅል ዓመት ናብ 12,000 ዓቢ፣ ድቕፅል ዓመት ናብ 15,000 ከምኡ እንዳበልና ናይ መወዳእታ ናይ ጉጅለ ልቓሕ ገደብ 20,000 ናቕፋ እዩ ማለት እዩ። 20,000 ናቕፋ ነብፅሖ፣ ጉጅለ ልቓሕ 20,000 ናቕፋ እንተበፂሑ ድሕሪኡ ክቕፅል እየ እንተኢሉ ኣብ ናይ ውልቂ ልቓሕ ነስግሮ። በቲ መምርሒ ናይ ትካል ፈሊጥናዮ ኣለና። ንሓሙሽተ ሽዱሽተ ዓመት ምሳና ገይሩ ኣሎ። ባህሪኡን ስርሑን ፈሊጥናዮ ኣለና ፅቡቕ ጌርና። ስለዚ ግራጁዌት ገይሩ ካብቲ ናይ ጉጅለ ልቓሕ ማለት ተመሪቑ ኣብ ናይ ውልቂ ልቓሕ ኣቱ ማለት እዩ። ኣብ ናይ ውልቂ ልቓሕ 30,000 ናቕፋ ይጅምር። ብ30,000 ናቕፋ ጀሚሩ ቁጠባዊ ንጥፈቱ ናቱ ኣካይዳ ወይ ናቱ ንጥፈታት እንዳተገምገመ ድማ 40,000፣ 50,000 እንዳበለ ናይ መወዳእታ ደረጃ ዕቤት ዝበፅሖ 150,000 ናቕፋ ይኸውን ማለት እዩ። ብውልቂ ዝጀመረ ኹን ብጉጅለ ዝጀመረ ማለት እዩ። 150,000 ናቕፋ ደረጃ ልቓሕ እንድሕር ኣብፂሕናዮ እዚ ሰብ እዚ ግራጁዌት ጌርካ እስኻስ ይኣኽለካ። ኤግዚት ስትራተጂ ወይ ናይ ምምራቕ መገዲ እንተድህልዎ ነይሩ መውል እስኻ ካብ መውል ተመሪቕካስ ተለቃሓይ ናይ ባንክ ልምዓትን ወፍርን ኤርትራ ወይ ተለቃሓይ ናይ ንግዳዊ ባንኪ ኤርትራ ኮይንካ ኢኻ ካብኦም ኬድካ ተለቃሕ ክንብሎ ንኽእል ደረጃ ኣብፂሕናዮ ኢና ማለት እዩ። ስለዚ ካብቲ ትሑት ደረጃ መነባብሮ ዝርከብ ህዝቢ ንዕኡ ኢና ናትና ታርጌት ዕላማና ንሕና ንሱ እዩ። ኣብ ማእከላይ ደረጃ መነባብሮ ተሰጋግሮ ኣብ ባንክ ደረጃ ከይዱ ክልቅሓሉ ዝኽእል ደረጃ ተብፅሖ፣ እቲ ባንክ ዝሓቶ መምዘኒታት ምስ ኣማልአ ድማ ካብ ባንክ ክልቃሕ ይኽእል ማለት እዩ። ስለዚ እታ ደረጃና ንፈልጣ ኢና፣ ወሰንና ንፈልጣ ኢና፣ ኣብኣ ነብፅሖም። ግን እቶም ዓማዊል ደጋጊሞም ምስ መውል ኣብዛ ደረጃ እዚኣ ምስ መውል ከይኖም ኢኻ ድሕሸኒ ካብ ባንክ ዝልቃሕ ዝብል ርእይቶ ዘለዎም ዓማዊል ናትና ኣብቲ ዝለዓለ ደረጃ ዝበፅሑ እውን ብዙሓት እዮም ማለት እዩ። ኣማለ ኣማለ ናወራ ኣማለ ናወራ ኢላከ ማይዳለ ማይዳለ ናወራ ማይዳለ ናወራ ኢላከ ደሪዳ ደሪዳ ኣንኩራ ላጌና ደሪዳ ኢላከ። ታኽላ፣ ምናልባት እዞም ካብ ፋይናንሳዊ ትካላት ክልቅሑ ዘይክእሉ ትሑት መነባብሮ ወይ ትሑት መሰረት ዘለዎም ብመውል እናተሓገዙ ኣብ ዝተፈላለየ ደረጃታት ዝበፅሑ ከም ዘለዉ ንሕና እውን ንዕዘቦ እንድዩ። ጎኒ ጎኒ እዚ ግን ሰራሕተኛታት መንግስቲ ኮይኖም ዝልቅሑ ኣለዉ። እንታይ እዩ እቲ ዕላምኡ እቶም ሰራሕተኛታት ካባኹም ዝልቅሑ? ማለተይሲ እንታይ እዩ እቲ ክራይቴርያ ወይ ከዓ እቲ ንዕኦም ዘውህቦም ምኽንያት? እወ፣ ፅቡቕ። ኣብተን ዓይነታት ልቓሕ ክንብለን ከለና ብሓፈሻዊ ክፍሊ ኣብ ሰለስተ ንኸፍለን። ሓደ ናይ ጉጅለ ልቓሕ፣ ካልኣይ ናይ ውልቂ ልቓሕ፣ ሳልሳይ ድማኒ ናይ ሰራሕተኛታት መንግስትን ብሕታውያን ትካላትን ሰራሕተኛታት ልቓሕ ንብለን ማለት እዩ። ኣብዛ ናይ ሰራሕተኛታት መንግስትን ብሕታውያን ትካላትን ልቓሕ ክንዛረብ እንተኾይንና፣ ዝኾነ ብፐይሮል ወይ ብደሞዝ ዝነባበር ሰብ ኣብ 2006 ዘተኣታተወ ዓይነት ልቓሕ ይመውል። ብደሞዝ ዝነባበር ሰብ ከዋህልል ወይ ከጠራቕም እቲ ልምዲ የለን፣ እኹል እውን ዘይክኸውን ይኽእል እዩ ደሞዙ ከጠራቕም ናብ ባንክ እንዳኸደ። ወይ 200 300 ናብ ባንክ ከድካ ከተዋህልል ብዙሕ ዝረብሕ ገንዘብ ዘይኮይኑ ክረኣዮ ይኽእል እዩ። ነዚአን ከቐምጥ ድየ ባንክ ክኸይድ ካብ ዝብል ሸለል ክብል ይኽእል እዩ። ስለዚ ሰራሕተኛ መንግስቲ ኣብ ዝተፈላለየ እዋን ሃንደበታዊ ወፃኢታት ዝሓቱ ጉዳያት ይመፅዎ ማለት እዩ። ሕጂ ዘዋህለሎ ገንዘብ ስለ ዘይህልዎ፣ ነዞም ሃንደበታዊ ወፃኢታት ዝሓቱ ብርክት ዝበለ ገንዘብ ዝሓቱ ወፃኢታት ክሽፍነሎም ዝኽእል ባይታ ክፍጠረሉ ኣለዎ ዝብል መፅናዕቲ ተገይሩ። በዚ መሰረት ድማ ንመርዓ፣ ንሓዘን፣ ንጥምቀት፣ ንዝተፈላለየ ሃንደበታዊ ወፃኢታት ዝበሃላ እዘን ኣርባዕተ ነዚአን ክሽፍነለን ክኽእል ምእንቲ ሰራሕተኛ መንግስቲ ካብ ደሞዙ ክሳብ ናይ ሽዱሽተ ወርሒ ዝበፅሕ ኣብ ሓንቲ ግዜ ክልቃሕ ይኽእል ካብ መውል ማለት እዩ። መውል ኣብ ሕሳቡ የስግረሉ፣ ብካሽ ደይኮነ ይህቦ፣ ኣብ ቁፅሪ ሕሳቡ የስግረሉን ክሳብ ናይ ሽዱሽተ ወርሒ ዝበፅሕ ደሞዙ። በዚ ኣገባብ እዚ ድማ ካብ ናይ ኣርባዕተ ወርሒ ወይ ናይ ሓሙሽተ ወርሒ ወይ ናይ ሽዱሽተ ወርሒ ደሞዘይ ክልቃሕ ደልየ ብሓንሳብ ንዝበለ ንክልተ ዓመት ካብ ደሞዙ እናተቖርጻ ክምለሳ ምዃነን ምስ መውል ውዕል ኣቱ። እንድሕር ናይ ሰለስተ ወርሒ ደሞዘይ ጥራይ ደልየ ወይ ናይ ክልተ ወርሒ ደሞዘይ ጥራይ ደልየ ንትምህርቲ ንደቀይ መስከረም ኮይኑ እሞ ድቪዝኦም ክገዝኣሎም፣ ጥራዞም ክገዝኣሎም ናይ ክልተ ወርሒ ደሞዘይ እንተለቂሕኩምኒ ይብል ንኣብነት። ናይ ክልተ ወርሒ ደሞዝ እንተተለቂሑ ድማ ኣብ ዓመት ክምለሳ ምዃነን ውዕል ይኣቱ ምስ መውል። ትሕቲ ሰለስተ ወርሒ እንተኾይና ኣብ ዓመት ይኣቱ፣ ካብ ኣርባዕተ፣ ሓሙሽተ፣ ሽዱሽተ ወርሒ እንተኾይና ድማ ኣብ ክልተ ዓመት ክኽፈላ ምዃነን ውዕል ይኣቱ። እዚ ድማ ካብ ሓደ ሲሶ ንላዕሊ ካብ ደሞዙ ክቆርጽ ስለ ዘይክእል መውል ስለ ዘይፍቀዶ እውን ማለት እዩ። እወ ነቲ ካልእ ማሕበራዊ ከይቃወስ። በዚ ኣገባብ እዚ፣ እዚ ናይ ሰራሕተኛታት መንግስቲ ዓይነት ልቓሕ ንብሎ ዘለና ኣብዛ ቀረባ ዓመታት ብፍላይ ካብ 2017 ንድሕሪት እቲ መምርሒታቱ ከሊስና ብደረጃ ዞባ ጥራይ ኣብ ዞባ ቤት ጽሕፈት እዩ ነይርና። ኣብ ሰንዓፈ ዘሎ መምህር ንኣብነት ክልቃሕ እንተደልዩ ንበሎስ ካብ መንደፈራ መጺኡ ዝልቃሕ ነይሩ። እዚ ኣገባብ እዚ ክስራሕ ስለ ዘይክእል ስለ ዘይምችእ እውን ካብ ዓረዛ መንደፈራ ክመጽእ እንተኾይኑ ንበል ካብ ዝኾነ ካብ ጋሽ ባርካታት ንባረንቱ ክመጽእ እንተኾይኑ ኣይከውን እዩ። ስለዚ በቲ ዝርግሐ ዘለዎ መውል ተጠቂሙ ኣብ ቀረብኡ ከብጽሓሉ ኣለዎ ዝብል ኣብ 2017 ምስ ነፍሲ ወከፍ ወኪል ልቓሕ ከም ዝውተሓዝ ገይርናዮ። ካብዚ ንደሓር ክንሪኦ ከለና ድማ እቲ ዕቤት ብቁጽሪ ተለቃሕቲ ይኹን ዕቤት ብገንዘብ ይኹን ኣዝዩ እንዳበዝሐ መጺኡ ማለት እዩ። ኣዝዩ። ስለዚ ኣብዚ ሎሚ ዓመት ንዕኡ ሓጋዚ ዝኸውን ናይ መቆጻጸሪ ሲስተም ወይ ናይ ኮምፒውተር ስርዓት ሓበሬታ ናቱ ኣብ ምምዕባል ምስ ናይ ዓዲ ሃሎ ክኢላታት ኮይንና ንሰርሕ ኣለና። ኣብ ዝሓለፈ ዓመት ጥራይ ክንሪኦ ከለና 33 ሚልዮን ዝኸውን ንሰራሕተኛታት መንግስቲ ጥራይ ተዓዲሉ ማለት እዩ። ኣብዚ 2020 ዘበነ ናይ ኮሮና ዝነበረ ዕጹው ዝነበረሉ ግዜ ማለት እዩ። ስለዚ ናብ ስራሕ ገጽና እናተመለስና ክንከይድ ከለና እቲ መጠን ልቓሕ እንዳዓበየ ክኸይድ ከም ዝኽእል ክንግምት ንኽእል። ስለዚ ማኔጅ ክንገብሮ ብንኽእል መንገዲ እንዳተቆጻጸርናዮ ንዕኡ ብሲስተም ሳፖርት እንዳገበርናዮ ንሰርሕ ኣለና። ሓደ ካብቲ ብዙሕ ይሕግዝ ኣሎ ኢልና ንሓስቦ ማለት እዩ። ብመጽናዕቲ ክልቅሖ ከሎ ሓደ ሰራሕተኛ መንግስቲ ኣጽኒዑ እዩ ዝልቃሕ ዝብል እምነት ኣለና። ብደሞዙ ስለ ዝኽፈላ ካብ ደሞዙ መጺኤን ክመጽኦ ከሎ ላምፕሳም ወይ እኩብ ገንዘብ ኮይኑ ክመጽኦ ከሎ ድማ ኣብ መዓላ ከውዕሎ እዩ ዝብል መረዳእታ እዩ ዘለና። ዝበዝሕ እውን ክግምገም ከሎ ከምኡ እዩ። ዝበዝሕ ሃጓፍ ዝጸንሖ ነገር ዕብይ ዝበለ ይሽፍነሉ። ቀስ እንዳለ ካብ ደሞዙ ከኣ ይኸፍሎ ማለት እዩ። የመስግን። ሓንሳብ ምስ ጀመረ ከማን ዋላ እቲ ሰራሕተኛ መንግስቲ ኣይገድፎን እዩ። ደጋጊሙ እሰን ምስ ወደአን ካልኣይ ይልቃሕ፣ እሰን ምስ ወደአን ካልኣይ ይልቃሕ እንዳበለ እዩ ዝኸይድ ማለት እዩ። ራይ ታፍላ፣ ገንዘብ ከምቲ ዓንተቦ ዝገለጽካዮ፣ ተዘይኣመሓዲርካዮሲ ጸገም እዩ፣ እኩብ ሓጢኣት እዩ ክኸውን ዝኽእል። ሓደ ሓደ ግዜ እውን ከይተፈለጠካ ናብ ጥፍሽና የእትወካ እዩ። ከምቲ 1 ሚልዮን ተለቂሕካ እንድሕር ቁም ነገር ዘይጌርካሉ ማለት እዩ። ከተለቅሑ ከለኹም እትኣትውዎ ውዕል ወይ ውሕስነት እንታይ እዩ? እዚኣስ ኣገዳሲት ሕቶ ኮይና ትስምዓኒ እሞኒ፣ ከተለቅሑ ከለኹም እትኣትውዎ ውዕል ወይ እትህብዎ ውሕስነት፣ ዝህበኩም ውሕስነት እንታይ እዩ? እወ፣ ገንዘብ ጥንቃቐ ዘድሊ፣ ገንዘብ መንግስቲ እዩ። ገንዘብ መንግስቲ ማለት ገንዘብ ህዝቢ እዩ። ብሓደራ ተቐቢልካዮ ዘለኻ ገንዘብ ህዝቢ፣ እንደገና ናብ ህዝቢ ኣገልግሎት ንኣፍራይነት ትዕድሎ ኣለኻ፣ ክእከብ ኣለዎ። ደፍኒትሊ፣ ብርግጽ ማለት እዩ። ስለዚ እዚ እንተ ደኣ ኮይኑ፣ ኣብቲ ዝሰፍሐ ገንዘብ ንዕድለሉ ዓይነታት ልቓሕ፣ ኣብ ሕርሻ ከምቲ ዝበልክዎ፣ ኣብታ ናይ ጉጅለ ልቓሕ እንድያ፣ ስሞል ሲዝናል ኣግሪካልቸራል ሎን፣ መጠነ ንኡስ ክረምታዊ ሕርሻ ዝበሃል ዓይነት ልቓሕ ዝበዝሐ ህዝቢ ዝጥቀመሉ ዓይነት ልቓሕ ወይ መስኮት ልቓሕ እዩ። ስለዚ ንክረምታዊ ሕርሻ ንዕድሎ፣ ንማይክሮ ቢዝነስ ሎን ንዕድሎ ልቓሕ፣ ከምቲ መምርሒታት ናይ ማይክሮ ክረዲት ትሕጃ ኣይሓትትን እዩ። ትሕጃ ኣይሓትትን እዩ። ኮላተራል የብሉን። ስለዚ ኣብ ክንዲ እዚ ኮላተራል እዚ ዝሕተት ነገር እንተሎ እንታይ እዩ? ክልተ ነገር እዩ። ሓደ ግዱድ ውህለላ፣ ማንዳቶሪ ሴቪንግ፣ 10 ሚእታዊት ናይተን ልቓሕ ዝተፈቒደናሉ ዘለዋ ገንዘብ እሱ ውህለላ ክመሃር ምእንቲ፣ ንመውል ከኣ ከም ንእሽተይ ትሕጃ ክኾና ምእንቲ 10 ሚእታዊት ውህለላ ኣቐዲሙ የቐምጥ ነፍሲ ወከፍ ዓሚል ምስ ብመውል ብሓደራ ይቕመጠሉ። ናይ ከምዚ ዝተቐመጠ ገንዘብ ድማ ከባቢ 50 ሚልዮን ዝኸውን ምስ መውል ኣሎ ናይ ህዝቢ ገንዘብ። በቲ ካልኣይ ድማ ሶሊዳሪቲ ግሩፕ ሎን እዮም ዝብልዎ ብእንግሊሽ። ሕጂ ነንሕድሕድካ ትወሓሓስ። እቶም ኣባላት ጉጅለ ሰለስተ ኢኻ ኮይንካ ኣብ ክንዲ ንዓ ገዛ ትሕጃ ኣምጽእ፣ ንዓ መኪና ትሕጃ ኣምጽእ ንብሎ። ኣብቲ ናይ ጉጅለ ልቓሕ ድኻ ህዝቢ ኢና ነገልግል ዘለና እንዳበልና ገዛ የብሉን መኪና የብሉን ኢልና ኢና ንሓስብ። ከምኡ እዩ ከኣ እቲ መረዳእታ። ስለዚ ነንሕድሕዶም ሰለስቲኦም ይወሓሓሱ። ሓደ እንድሕር ዘይከፊሉ እቲ ልቓሕ እቶም ዝተረፉ ክልተ ኣባላት ጉጅለ ነተን ናቱ ከማን ክኸፍልወን ምዃኖም ውዕል ይኣትዉ ማለት እዩ። እዚኣ ኢና እታ ውዕል ነእትዎም ኣብታ ናይ ጉጅለ ልቓሕ። ዝበዝሕ ዓይነት ገንዘብና ከኣ ኣብዚ ዓይነት ልቓሕ እዚ ስለ ዝወፍር። ኣብቲ ናይ ውልቂ ልቓሕ ክኸውን ከሎ ግን ፋይናንሳዊ ቀጻልነት ናይቲ ትካል ክረጋገጽ ምእንቲ ተባሂሉ ዝወሃብ እዩ እቲ ናይ ውልቂ ልቓሕ። በቲ ሓደ ድማ ኣብቲ ናይ ውልቂ ልቓሕ ደረጃ ዝልቅሑ ትካላት ቁሩብ ቁሩብ ስራሕ ክፈጥሩ ይኽእሉ እዮም። ኣብ ማክሮ ፖሊሲ ጽልዋ ክህልዎም ይኽእል እዩ። ኣብ ሽቕለት ምፍጣር፣ ዕዳጋታት ኣብ ምርግጋእ፣ መስናዓት ኣብ ምምዕባል ኣብ ዓዲ ተባሂሉ ማለት እዩ። ስለዚ ነዚ ዕላማታት እዚ ክሃርሙ ነለቅሖም። ኣብዚ ዓይነት ልቓሕ እዚ ግን እቲ መጠን ገንዘብ ብዝሕ ስለ ዝብል ካብ 30,000 ናቕፋ ንላዕሊ ስለ ዝኸይድ ከምኦም በዓል ልቸንሳ ዋሕስ ንሓተሉ ማለት እዩ። ከምኦም በዓል ልቸንሳ ዋሕስ ንሓተሉ። ኣብ መስኖ ዝነጥፍ በዓል ጀርዲን ድማ ከምኡ በዓል መስኖ ብሚኒስትሪ ሕርሻ ዝተፈቕደሉ ናይ ጀርዲን ክኢላ ወይ ናይ ምስባሕ ጥሪት ክኢላ፣ ዝተፈላለዩ ናይ ሕርሻ ንጥፈታት ዕብይ ዝበለ ፕሮጀክትታት ዘካይዱ፣ ከምኦም ኣብ ከምኡ ዓይነት ስራሕ ዝወፈሩ ሰባት ከም ዋሕስ ኣምፂኦም ክልቅሑ የፍቅድ መውል ማለት እዩ። ብሓፈሽኡ ግን ኣብ ዋሕስ ክንብል ከለና ክንደይ ዝኣክል እዩ ሕራይ ጠፊሾም ሲ ካብ ዋሕስ ዝኣከቦ መውል ገንዘብ ክንደይ እዩ እንተልና ግን ኦልሞስት ዜሮ ወይ ነግሊጅብል ኣማውንት፣ ብዙሕ የለን ዳርጋ ክብለካ ክእል ማለት እዩ። ንዋሕስ ሓቲትና ዝኣከብናዮ ገንዘብ ኣዝዩ ውሑድ እዩ ብመንፀር ነቲ ንገብሮ ምንቅስቃስ ናይ ገንዘብ ማለት እዩ። ብቐንዱ ብቐንዱ ካብቲ ዓሚል ጥራይ ኢና ብቐንዱ ተረዲእዎ ምሂርና። ኣባል ጉጅለ ዓዳዊ ባንክ ክኸውን ከሎ ቅድሚ ለቓሕ ምዕዳል ሰለስተ መዓልቲ ትምህርቲ ንህቦ፣ መምርሒ ናይ መውል እዩ። ስለዚ ጽቡቕ ጌርና ኣረዲእና ኢና ንህቦ እቲ ገንዘብ ሳዕቤናቱ እንተዘይተመሊሱ ንዋሕሱ ከመይ ከሕትቶ ክእል፣ ወለድ ከመይ ክውስኸሉ ክእል፣ ጽቡቕ ጌርና ነዚ በቲ ዝርድኦ ቋንቋ፣ ብናቱ ቋንቋ። ሓደ ናይ ናራ እንድሕር ተለቃሓይ ኮይኑ ብቋንቋ ናራ ክትምህሮ ክትክእል ኣለካ፣ ንዑ ዘረድእ ሰብ ከተምጽእ ኣለካ። ትግረ ተኮይኑ ብቋንቋ ትግረ ጽቡቕ ጌርካ ከተረድኦ ክትክእል ኣለካ ማለት እዩ። በታ ዝርዳእ ቋንቋ እታ ናይታ ለቓሕ ኣገባብ ጽቡቕ ጌርካ ሰለስተ መዓልቲ ክትምህሮ ከም ዘለካ መምርሒ ናይ መውል እዩ። ኩለን ጨናፍራት ከኣ ፈልጦ እየን ነዚ ማለት እዩ፣ የተግብርኦ ከኣ። ስለዚ ኣብዚ እምነትና ኣብቲ ንገብሮ ምክትታልን ትምህርትን ማለት እዩ። ስለዚ በዚ መንጽር ድማ እቲ ዓማዊል ባዕሉ ለቒሑ እንዳመለሰ እዩ ዝኸይድ። ካብ ዋሕስ ንሓቶ ምምላስ ንዓሞ እቲ ተዋሒስካዮ ዝነበርካ ሰብሲ ለቒሑ ክመልስ ስለ ዘይከኣለ ንዓስኻ ክፈሎ ዝበልናዮ ዓሚል ኣዝዩ ውሑድ እዩ ብቁጽሪ ኣነ ክሪኦ ከለኹ ማለት እዩ። ሕራይ ታፍላ፣ ብዙሕ ግዜ ሰባት ብውልቂ ክልቅሑ እዮም ዝመርጹ። እቲ ብጉጅለ ኣይመርጽዎን እዮም። ጉጅለ ማለት ሽርክነት እንድዩ። ኣብ ኤርትራ ከኣ መብዛሕትኡ ግዜ እንድሕር ርኢኻዮ፣ ሽርክነት ሲ ዘዕውት ኮይኑ ኣይስምዖን እዩ እቲ ሰብ። እንታይ እዩ ዝደሊ? ወይ ክሕተተሉ፣ ወይ ክጠፍሽ፣ ወይ ከኣ ክለምዕ ሲ ብውልቂ ክልቃሕ ይመርጽ። ኣብዚ ሕጂ ምናልባት ዘይምርዳእ ክኸውን ስለ ዝኽእል ሲ፣ እቲ ዝሓሸ ትብልዎ ንትምህርቲ እውን ክኸውን ስለ ዝኽእል፣ ኣፍልጦ እውን ክኸውን ስለ ዝኽእል እንታይ እዩ? እቲ ውልቂ ሲ ኣብ መንጎ ውልቅን ጉጅለን። እወ፣ እቲ ንብሎ ዘለና ብውልቂ ዋላ 6,000 ናቕፋታት ዝተሓተት ናይ ጉጅለ ልቓሕ ወሲድካ ብውልቅኻ ጥራይ ክትሕተተላ ጽቡቕ እንድዩ ከም ውልቀ ሰብ። ግን ከምዚ ንብሎ ዘለና እቲ ትካል እውን ንረብሓ ናይቲ ህዝቢ ጥራይ ዘይኮነ እቲ ቀጻልነት ናይቲ ትካል እውን ክረጋገጽ ኣለዎ። እቲ ገንዘብ ኣምጺኡ ዝዕድሎ ዘሎ ከኣ ናይ ህዝቢ ገንዘብ እዩ፣ ክእከብ ኣለዎ። ስለዚ እዚ እንተ ደኣ ኮይኑ ናይ ጉጅለ ልቓሕ ማይክሮ ክሬዲት ብመሰረቱ ክፍጠር ከሎ ኣብ ዓለም ከምዚ መጠነ ንኡስ ልቓሕ እታ ቀንዲ ሕጊ ሶሊዳሪቲ ግሩፕ ሎን እያ፣ ነንሕድሕድካ ምውሕሓስ። ከምኡ ስለ ዝገበርካ ኢኻ መንግስቲ ኣብ ዝኾነ ሃገር ፈቒድልካ ዘሎ ገንዘብ ከተንቀሳቕስ፣ ካፒታል ካብ ባንክ ወሲድካ ከተንቀሳቕስ፣ ወይ ድማ ቮለንታሪ ሴቪንግ ክትቅበል። ካልኦት ትካላት ይቕበላ እየን ኣብ ካልኦት ሃገራት ከም በዓል ግራሚን ባንክ ገንዘብ ምስአን የቐምጦ ከም ባንክ እየን ንሰን። ስለዚ ንሕና ከምኡ ደረጃ ዋላ ኣይበጻሕናን፣ ግን እቲ ገንዘብ መንግስቲ ኣሕቲሙ ክንደይ ወጻኢታት ገይሩ ኣሕቲምዎ ንብዙሕ ህዝቢ ከገልግል ኢሉ ቀሪብዎ ዘሎ ተመሊሱ ክዘውር ናባኻ በጺሑ ናብ ካልእ ክበጽሕ ስለ ዝኾነ፣ እዚ ክኸይድ ምእንቲ እንድሕር ደኣ ኮይኑ ብደይ ዋሕስ ነዚ ገንዘብ ስቕ ኢልካ ክትዕድሎ ሕጋዊ ኣገባብ ኣይኮነን። ክጠፍእ ዘለዎ ፕሮባቢሊቲ ከኣ ይዓቢ ማለት እዩ። ስለዚ ከይጠፍእ ምእንቲ እስኻ ከኣ ገንዘብ ክትረኽበሉ ትኽእል ምእንቲ፣ ገዛ የብልካን ዋሕስ ከተቕርቦ ትኽእል፣ ሊቸንሳ የብልካን ዋሕስ ከተቕርቦ ትኽእል። ግን ሰሪሕካ ከተፍሪ ከም ትኽእል ምምሕዳርካ ፈልጠካ፣ ዓዲ ፈልጠካ፣ እስኻ ከኣ ነብስኻ ትፈልጣ ብዓቢኡ ማለት እዩ። ስለዚ ገንዘብ ኢኻ ደሊኻ ዘለኻ። እቲ ገንዘብ ክህበካ እዩ፣ ውሕስነት ናትካ ከኣ ኮላተራል ምስ ሰለስተ ሰብ ኮይንካ ኣመሓዳሪ ኣይብለካን እዩ፣ ምስ ክስቶ ተጎጀል መውል እውን ኣይብለካን እዩ፣ ምስ ክስቶ ኣባል ጉጅለ ኮይንካ ምጻእ። ባዕሎም ሰለስቲኦም፣ ኣርባዕቲኦም፣ ሓሙሽቲኦም ክሳብ ሸውዓተ ሰብ ኣብ ገዝኦም እዮም ተረዳዲኦም ዝመጹ። ንሕና ነበርቲ ምምሕዳር ከባቢ ክስቶ ኢና፣ ስለዚ ኣብ ሓንቲ ጉጅለ ኮይና ካብ መውል ተለቂሕና ከነፍሪ ንደሊ ኣለና ኢሎም ንምምሕዳሮም ሓቱ። ምምሕዳሮም ድማ ዝገብርዎ ንጥፈት ስለ ዝፈልጦ እምስክረሎም። እዚኣቶም ሰባት እዚኦም ነበርቲ ምምሕዳር ከባቢና ኮይኖም ካባኹም ተለቂሖም ከፍርዩ ይኽእሉ እዮም ምስ በለና፣ እሞ እቲ መስርሕ ናይ ዝበልናዮ ትምህርቲ ናይ ዓዳዊ ባንክ ተዋሂቦም፣ ነንሕድሕዶም ተወሓሒሶም እቲ ልቓሕ ከም ዝረኽብዎ ይግበር ማለት እዩ። እዚ እቲ ዝዓበየ ትሕጃ ወይ ውሕስነት ንሓቶ ንሕና ማለት እዩ። ስለዚ ክርድኦም ኣለዎ። ብዘይ ናይ ጉጅለ ልቓሕ ኣይወስድን እየ እንተ ኢልካ፣ ብውልቀይ ክወስድ እየ እንተ ኢልካ ድማ እታ መውል ዝሓታ ልቸንሳ ኣቕሪብካ ከም ዋሕስ ክሳብ እቲ ዝተሓተ መጠን ልቓሕ 7,000 ናቕፋ ብውልቅኻ ክህበካ ይኽእል ይመውል። ዝተሓተ መጠን ልቓሕ 30,000 ጥራይ ዘይኮነ 10,000 ደልየ እንተበልካ ክሳብ 7,000፣ 6,000 ደልየ እንተልካ ኣብታ ናይ ጉጅለ ከእትወካ እዩ ግድን እዩ። 7,000 ደልየ ወይ ልዕሊኡ ደልየ 15,000 ደልየ እንተልካ ግን ናይ ግድን ኣይኮነን። እታ ኣፐር ሲሊንግ ወይ ናይ መጀመርታ ዝለዓለት ገደብ ልቓሕ ኣብታ መጀመርታ ተሓታ 30,000 እያ። መጀመርያ መፂኡ ኢሉ 60,000 ልቓሕ ሃቡኒ እንተኢሉና ኣይንህቦን ኢና። ዝለዓለት ንህቦ 30,000 እያ። ዝተሓተት ግን ኣብ ናይ ውልቂ ልቓሕ ኮይኑ 7,000 ክንህቦ ንኽእል፣ ክሳብ 7,000 ዝተሓተ ማለት እዩ። ግን ነዚኣ በዓል ሊቸንሳ ውሕስነት ከቕርበላ ክኽእል ኣለዎ ማለት እዩ። ዝኸበርኩም ሰማዕትና፣ ግዝያዊ ኣካያዲ ስራሕ መደብ ውህለላን ንኡስ ልቓሕን ኣቶ ታፍላ ኣስመሮም ብዛዕባ ንጥፈታት መውል ኣመልኪቱ ዝሃበና ሓበሬታ በዚ ተፈጸመን። ካልኣይ ክፋሉ ዝመጽእ ሰሙን ሒዝናልኩም ክንቀርብ ኢና። ክሳብ ሽዑ ደሓን ቀንዩ።